ሰላም ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ፣ ንሎሚ ቀዳም 20 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ ፍልም። መራሕቲ ምስሪ፣ ታይላንድ፣ ፖርቱጋልን ስዑድያን በጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባ ዓንሰባ ዑደት ትገብር ዘላ ጽዋእ ህያብ ናጽነት ከተማ ከረን በጺሓ። ዓለማዊ መዓልቲ ቤተ መዘክር ኣብ ኤርትራ ተዘኪሩ። ኣውስትሬልያ ኣገዳሲት ናይ ንግድን ቁጠባን መሻርክቲ ሃገሩ ምዃና መንግስቲ ቻይና ኣፍሊጡ። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳታት ወሲኑ። ኣብ ዞባ ኣልቤርታ ካናዳ ተኸሲቱ ዘሎ ሓደጋታት ባርዕ መሮር ዘውርዶ ንዋታውን ኣከባብያውን ዕንወት ዛይዱ። መራሕቲ ሃገራትን መንግስታትን በጋጣሚ መበል 32 ዓመት ጽምብል ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ይሰዱ ኣለዉ። ፕሬዚደንት ሪፓብሊክ ምስሪ ዓብዱል ፈታሕ ኣልሲሲ፣ ቀዳማይ ሚኒስተር ንግስነት ታይላንድ ጀነራል ፕራይት ቻን ኦቻ፣ ፕሬዚደንት ሪፓብሊክ ፖርቱጋል ማርሴሎ ሪቤሎ ዴ ሶሳ፣ ከምኡውን ንጉስ ስዑድያ ሳልማን ቢን ዓብደልዓዚዝን ወራሲ ዓራት መሓመድ ቢን ሳልማንን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ንኤርትራን ህዝባን ከኣ ራህዋን ብልጽግናን ተመንዮም። ኣብዚ ኤርትራ በዓል ናጽነታ እትጽምብለሉ ዘላ እዋን ዮሃናና ንገልጽ ዝበሉ እቶም መራሕቲ፣ ዝምድና ሃገራቶም ምስ ኤርትራ ንምምዕባልን ንምዕማቑን ከም ዝሰርሑ ኣረጋጊጾም። ፕሬዚደንት ዓብዱል ፈታሕ ኣልሲሲ ብተወሳኺ ንዝምድና ኤርትራን ሃገሩን ሕውነታዊ ምትእስሳረንን ብምጥቃስ ንኽልቲኡ ሓው ህዝብታት ብዘርብሕ ኣብ ዝተፈላለየ መዳያት ንምዕዛዙ ንዘሎ ድሌትን ቁሩብነትን ኣረጋጊጾም። ኣብ ዞባ ዓንሰባ ዑደት እትገብር ዘላ ጽዋእ ህያብ ናጽነት ከተማ ከረን በጺሓ። ወኪል ኤሪና ተስፋ ሚካኤል ገብረየስ ንዘዳለዎ ጸብጻብ ገረ መስቀል ገረዝግሄር ከቕርበልና እዩ። ጽዋእ ህያብ ናጽነት መቐጸልታ ናይቲ ኣብ ዞባ ዓንሰባ ትገብሮ ዘላ ዑደት ትማሊ 19 ግንቦት ካብ ሓልሓል ተበጊሳ ነታ ሩባ ዓንሰባ ተቐኒትዋ ዝርከብ ብብዝሒ ጀራዲን ትልለ ንኡስ ዞባ ሓመልማሎ ሓሊፋ ኣብ እዋን ምዝላቕ 1978 ከምኡ እውን ኣብ ምድምሳስ ናደው እዝ ከቢድ ምድርብራብ ዝተኻየደሉ ድፍዓት ገንፈሎም በጺሓ። ኣብ ዝሓለፈቶ ከባቢ ህዝቢ ድሙቕ ኣቀባብላ እናገበረላ ጉዕዞኣ ብምቕጻል በቲ ክሳብ ሕጂ ልዕሊ 5,000 ክኢላታት ሕርሻ ኣፍርዩ ዝርከብን እቶትን እቶታውነትን ንምዕባይ ዝተፈላለዩ ሕርሻዊ ምርምራት ዘካይድን ኮሌጅ ሕርሻ ሓመልማሎ ብምሕላፍ ብመንገዲ ስጡር ኣማሲኣ ናብ ከረን ኣቕኒዓ። መቓብር ሓርበኛታት ከረን ኣብ ዝበጽሐትሉ ናይ ዝክረ ሰማእታት መደብ ድሕሪ ምግባር፣ በቲ ኣብ ወርሒ ታሕሳስ 1970 ኣማኢት ካብ ነበርታ ብኣረሜናዊ ግፍዒ ስርዓት ሃይለ ስላሴ ዝተረሸንዋን ብሓዊ ዝተቓጸሉላን ዖና ብምሕላፍ ከተማ ከረን በጺሓ። ኣመሓዳሪ ከተማ ከረን ኣቶ ረዘነ ኣርኣያ ድማ ንጽዋእ ህያብ ናጽነት ካብ ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኑር ተቐቢልዋ። ጽዋእ ህያብ ናጽነት መለለዪ ክዳኖም ብዝለበሱ ሰራዊት፣ ተምሃሮ፣ ኣብ ዝተፈላለየ ጽላታት ዝሰርሑ ሰራሕተኛታትን ብምዕሩግ ሰልፊ፣ ከምኡውን በሽሓት ህዝቢ ተሰንያ ኣብ ጎደናታት ከተማ ከረን ዑደት ድሕሪ ምክያድ፣ ኣብ ማእከል ጅራፍ ዮርሽግ ብምውላዕ ዝተፈላለየ ባህላውን ስነ ጥበባውን ምርኢት ቀሪቡ። ኣብቲ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝርከቦም ሓለፍቲ ዝተረኽብሉ ናይ ጽምብል መደብ፣ ኣመሓዳሪ እታ ከተማ ኣብ ዘስምዖ ቃል፣ ጽዋእ ህያብ ናጽነት ንልዕሊ 80 ዓመታት ዝተኻየደ ተጻብኦን ንዕኡ ንምምካት ዝተሓልፈ ጽንዓትን ተወፋይነትን እተዘኻኽር ምዃና ብምግላጽ፣ በዚ ኣጋጣሚ መብጽዓ እነሐድሰሉን ንልምዓት እጅገና ንስብስበሉን እዋን ምዃኑ ኣስሚሩሉ። ጽዋእ ህያብ ናጽነት ካብ ከረን ኣብ መቓብር ሓርበኛታት ክሳድ ንጉሰ ንኣመሓዳሪ ንኡስ ዞባ ዒላ በርዒድ ምስ ተረከበት ኣብ ኣግሮ ኢንዱስትሪ በጺሓ። ድሕሪ ቀትሪ ድማ ኣብ 1970 ህዝቢ ብጃምላ ኣብ ዝተቐትለላ ሃብረንጋቓ ኣመሓዳሪ ንኡስ ዞባ ዓተከሌዛን ተረኪብዋ። ብሰራዊት ተምሃሮን ተዓጂባ ድማ ዓተከሌዛን ኣትያ። ጽዋእ ህያብ ናጽነት ኣብ ከረን ዓተከሌዛንን ዒላ በርዕድን ህዝቢ ብውዕዉዕ ጨፈራን ደበላን ዝተሰነየ ጽምብል ተገይሩላ። ጽዋእ ህያብ ናጽነት ጽባሕ 21 ጉንበት ኣመሓዳሪ ዞባ ዓንሰባ ንኣመሓዳሪ ዞባ ማእከል ኣብ ገሽናሽም ንኡስ ዞባ ሰረጀቓ ክርከባ እዩ። ዓለማዊ መዓልቲ ቤተ መዘክር ኣብ ኤርትራ ቀጻልነትን ውሕስነትን ኣብያተ መዘክር ኣብ ትሕቲ ዝብል ቴማ ብ18 ግንቦት ኣብ ሃገራዊ ቤተ መዘክር ኤርትራ ብድሙቕ ኣገባብ ተዘኪሩ ውዒሉ። ኣብቲ ናይ ዝኽሪ መዓልቲ ንዜጋታትን ወጻእተኛታትን ምስ ቅርስታት ባህሊ ብረታዊ ቃልስን ኤርትራ ዘላሊ ዝተፈላለየ ምርኢት ቀሪቡ። ኣመሓዳሪ ዞባ ማእከል ከኣ ኣቶ ፍስሃየ ሃይለ መሪቑ ከፊትዎ። ኣብቲ ዕለት ናይ ዝተፈላለዩ ትካላት መንግስቲ ከምኡውን ስነ ኣእምራውን ምዕባላውን ስንክልና ዘለዎም ህጻናት ምስ ኣለይቶም ተሳቲፎም ነይሮም። ኣብቲ ንብረታዊ ቃልሲ ኤርትራ ዘላሊ ምርኢት ኣብ ግዜ ብረታዊ ቃልሲ ካብ 1976 ክሳብ ናጽነት ብህሉዋትን ስዉኣት ስነ ጥበበኛታት ተጋደልቲ ዝተሳእሉ ንሓፈሻዊ ኩነታት ብረታዊ ቃልሲ ዝገልጹ ኣስታት 46 ቅብኣታት ንምርኢት ክቐርብ እንከሎ፣ ብዘይካዚ ብምሩኻት ዝተዳለወ ቅብኣታት ብተጋደልቲ ኣብ ግዜ ቃልሲ ንምሩኻት ወተሃደራት ኣብ ምንቃሕ፣ ምውዳብን ምዕጣቕን ዝግበር ዝነበረ ንጥፈታት ዝገልጽ ንመጀመርያ ግዜ ንምርኢት ዝቐረበ ይርከቦም። ብተወሳኺ ኣብ ግዜ ረፈረንደም ዝነበሩ መጽሔታትን ሰነዳትን ከምኡውን ንመምረጺ ዘገልግል ዝነበረ ሳጹን መውሃቢ ድምጺ ኣካል ናይቲ ምርኢት ኮይኖም ኣለዉ። ንምርኢት ተዳልዩ ዘሎ ምስ ቅንያት በዓል ናጽነት ብምትእስሳር ፍሉይ ጦብላሕታ ፈጢሩ ምህላዉ ዝገለጸ ሓላፊ ህዝባዊ ርክባት ሃገራዊ ቤተ መዘክር ኤርትራ ኣቶ ሃይለ በርሀ፣ እቲ ምርኢት ክሳብ መዓልቲ ናጽነት ንኹሉ ግዱስ ክፉት ብምዃኑ ናብ ሃገራዊ ቤተ መዘክር ኤርትራ መጺኡ ታሪኹ ክፈልጥ ጸዊዑ ኣሎ። ዓለማዊ መዓልቲ ቤተ መዘክር ኣብ ኤርትራ ካብ 1994 ብደረጃ ዓለም ድማ ካብ 1977 ጀሚሩ እዩ ክዝከር። ብሚኒስትሪ ሕርሻ ዝተወደበ 65 ደቂ ኣንስትዮ ዝርከብዎም ን100 ወከልቲ ሓረስቶት፣ ኣባላት ሕርሻን ምምሕዳርን ኣብ መግብን ስርዓተ ኣመጋግባን ዘተኮረ ስልጠና ኣብ ጊንዳዕ ካብ 11 ክሳብ 16 ግንቦት ተዋሂቡ። ብ16 ግንቦት ኣብ ዝተኻየደ መዛዘሚ ስልጠና ኣብ ጨንፈር ሕርሻ ዞባ ሰሜናዊ ቀይሕ ባሕሪ ወኪል ሕርሻን መሬትን ኣቶ ተስፊት ገረዝግሄር፣ እቲ ስልጠና ውሕስነቱ ዝተረጋገጸ መግቢ ንምውናን ዝተወስደ ተበግሶ ኮይኑ፣ ሚኒስትሪ ሕርሻ ምስ ምምሕዳር ዞባ ብምውሃድ ምቁር ድንሽ ፈርዩ ናብ ሓረስቶት ንኽባጻሕ ይስራሕ ኣሎ ከም ዘሎ ሓቢሮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብግዲኣ፣ እቲ ብክልሰ ሓሳብን ግብርን ኣብ ጽፉፍን ብቕዓቱ ዝተረጋገጸን መግቢ ዘተኮረ ስልጠና፣ ንቕሓትን ኣፍልጦን ሕብረተሰብ ብሓፈሻ ሓረስቶት ከኣ ብፍላይ ንምድርዑ ኣብ መላእ እቲ ዞባ ክሰፍሕ መደብ ከም ዘሎ ብምሕባር፣ ኣብቲ ዞባ ምስ ዘሎ ዋሕዲ ዝናብ ምቁር ድንሽ ኣብ ኩላተን ንኡስ ዞባታት ክተኣታቶ ምዃኑ ገሊጻ። ነቲ ስልጠና ዝሃባ ካብ ማእከላይ ቤት ጽሕፈት ሚኒስትሪ ሕርሻ ኣሃዱ ናብራ ዕቤት ሓሬና ክብሮምን ትርሓስ የማነን ንዕላማ ናይቲ ስልጠና ብዝምልከት ኣብ ዝሃብኦ ሓበሬታ፣ ተጠቃምነት ሃብታም ትሕዝቶ መኣዛዊ መግቢ ንሕብረተሰብ ብሓፈሻ፣ ነፍሰ ጾራትን ህጻናትን ከኣ ብፍላይ ብመልክዕ ደረቕን ፈሳስን መስሪሑ ክጥቀማሉ ክጉስጎሰሉ ከም ዝጸንሐን ከም ዘሎን ብምሕባር፣ ሕብረተሰብ ኣብ ውሽጢ ሃገር ብቐሊሉ ዝፈርዩ ኣሕምልትን ፍረታትን ክምገብ መኺረን። ሰልጠንቲ ብወገነን ዝቐሰምኦ ስልጠና ኣገዳስነቱ ልዑል ምዃኑ ጠቒሰን፣ ናብ ብጾተን ከሰጋግሮ ቅሩባት ምዃነን ገሊጸን። እዚ ከምዚ ኢሉ እንከሎ፣ ካብ ሸሞንተ ንኡሳን ዞባታት ዝተዋጽኡ 140 ክኢላታት ሕርሻ ኣብ ውሁድ ምሕደራ ተፋሰስን ምዕቃብ ሓመድን ማይን ዘተኮረ ስልጠና ከም እተዋህበ ኣብ ጨንፈር ሚኒስትሪ ሕርሻ ኢንጂነር ሰሎሞን ወልደሚካኤል ሓቢሮም። ኣብ ከተማ ኣቑርደት ዝነጥፉ ሰራሕተኛታት መንግስቲ ኣብ መካነ መቃብር ሓርበኛታት ናይ ምግራብን ምዕቃብ ማይን ሓመድን ንጥፈታት የሰላስሉ ኣለዉ። 290 ደቂ ኣንስትዮ ዝርከብዎም ልዕሊ 1000 ሰራሕተኛታት ካብ ወርሒ ለካቲት ጀሚሮም ሰሙናዊ ብዘካየድዎ ዘለዉ ወፈራታት ዛጊት 5400 ንፈልስታት ዘገልግል ጎዳጉዲ ብምኹዓት 2500 ፈልሲ ከም ዝተኸሉ ጸሓፊ ህግደፍ ኣብቲ ንኡስ ዞባ ኣቶ ሓጎስ ተኽለ ሓቢሮም። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ብርሃ ሃብቶም ብወገኑ፣ እቲ ብሰራሕተኛታት ትካላት መንግስቲ ዝሰላሰል ዘሎ መደባት መቐጸልታ ናይቲ ብህዝብን ሰራዊትን ዝካየድ መደባት ምዃኑ ብምጥቃስ፣ ወነንቲ ቦጣት ኣብ ምስታይ ኣትክልቲ ንዝገብርዎ ዘለዉ ኣበርክቶ ሞጊሱ። ተሳተፍቲ ከኣ እቲ ዕማም ሕልናዊ ዕግበት ከም ዝፈጥረሎም ብምሕባር፣ ነቲ መደብ ንምዕዋት ጻዕርታቶም ከም ዘሐይሉ ኣረጋጊጾም። ኣብ ከተማ ጊንዳዕን ሓውሲ ከተማ ጋሕቴላይን ብ17 ግንቦት ኣብ ሰዓታት ድሕሪ ቀትሪ ዘጋጠመ ልዑል ዋሕዚ ኤሌክትሪሲቲ ዝጠንቁ ባርዕ ኣብ ንብረት ጉድኣት ኣውሪዱ። ብመሰረት ሓበሬታ ወኪል ኤሪና፣ በቲ ሓደጋ ኣብ ጋሕቴላይ ሓደ ድኳን ምስ ሙሉእ ንብረቱ ከምኡውን ብርክት ዝበላ ቆጸርቲ ከም ተቓጸላ ክፍለጥ ተኻኢሉ ኣሎ። ኣብ ከተማ ጊንዳዕ ድማ ቤት ትምህርቲ ተሓጋገዝቲ ነርስ ቆጸርትን በርነርን ክቃጸል እንከሎ፣ ኣብ መንበሪ ኣባይቲ ኣብ ንብረት ከፊላዊ ጉድኣት ከም ዝወረደ እቲ ሓበሬታ ወሲኹ ኣረዲኡ። እቲ ብ17 ግንቦት ዘጋጠመ ሓደጋ ባርዕ ብተሳትፎ ህዝብን ኣብቲ ከባቢ ዝርከቡ ኣባላት ሓይልታት ምክልኻልን እዩ ኣብ ትሕቲ ቁጽጽር ኣትዩ። ኣቐዲሙ እውን ብተመሳሳሊ ጠንቂ ሓደጋ ኣጋጢሙ ምንባሩ ዝፍለጥ እዩ። ክቡራትን ክቡራንን ተዓዘብትና፣ ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ኣውስትሬልያ ኣገዳሲት ናይ ንግድን ቁጠባን መሻርክቲ ሃገሩ ምዃና ነቲ ሽርክነት ንምድንፋዕ ከም ዝሰርሕ መንግስቲ ቻይና ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ክልቲኣተን ሃገራት ኣብ ሕድሕደን ከም ዝመራኾሳ ብምጥቃስ፣ ንግዳውን ቁጠባውን ዝምድና ንኽልቲኡ ወገን ኣርባሒ ምዃኑ ሓቢሩ። እቲ ኣፈኛ ነዚ ዝገልጽ ዘሎ፣ መንግስቲ ቻይና ኣብ ልዕሊ እታው ፍርያት ጎማ ኣውስትሬልያ ወሲንዎ ዝጸንሐ እገዳ ከም ዝተላዕለ ኣብ ዝሓበረሉ እዩ። መንግስቲ ቻይና እቲ ልዕሊ 400 ሚልዮን ዶላር ዝግመት ዓመታዊ እታው ዝነበሮ ፍርያት ጎማ ኣውስትራልያ ጉድለት ከም እተረኽቦ ብምግላጽ እዩ ካብ 2020 ጀሚሩ ኣጊድዎ ጸኒሑ። መንግስቲ ኣውስትራልያ ዝምድናታት ምስ ቻይና ኣብ ዝተሓተ ደረጅኡ በጺሑ ኣብ ዘለወሉ እዋን፣ ኣብ ልዕሊ ፍርያት ሃገሩ ዝተወሰነ ወሰኽ ቀረጽ እታውን እገዳን ክለዓል እዩ ጻውዒት ዘቕርብ ዘሎ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ነቲ ጉዳይ ብዝምልከት ንምዝታይ ናብ ቤጂንግ ዑደት ክፍጽም ውጥን ተታሒዙ ከም ዘሎ እዩ ዝሕበር ዘሎ። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳ ከም ዘጽደቐ ኣፍሊጡ። ኣብዚ ሓድሽ እገዳ እዚ 22 ውልቀ ሰባት፣ ሓያሎ ሰብ መዝን 104 ትካላትን ሰፊሮም ከም ዘለዉ ከኣ ቤት ጽሕፈት ግምጃ ኣሜሪካ ትማሊ 19 ግንቦት ኣብ ዘውጽኦ መግለጺ ኣነጺሩ ኣሎ። ስጉምቲ ሕሳባት ዘደስክልን ምስ ኣሜሪካውያን ትካላትን ውልቀ ሰባትን ንግዳዊ ንጥፈታት ከይህሉ ዝዓግትን ምዃኑ እዩ ዝሕበር ዘሎ። ሃገራት ምዕራብ ብሓፈሻ፣ ኣሜሪካ ከኣ ብፍላይ ኲናት ዩክሬን ኣመሳሚሳ ኣብ ልዕሊ ሩስያ እገዳ ከተጽንዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ሩስያ እውን ተመሳሳሊ መልሰ ግብሪ ክትህበሉ ምጽንሓ የረድኡ። እዚ ከምዚ ኢሉ እንከሎ፣ ኲናት ዩክሬን ብሰንኪ ምትእትታው ሃገራት ምዕራብ እናኸረረ ኣብ ዝመጸሉ ዘሎ እዋን፣ ኣሜሪካ ፍርያታ ዝኾና F-16 ዝዓይነተን ዘመናውያን ነፈርቲ ኲናት ንዩክሬን ከም ደገፍ ክወሃባ ኣፍቂዳ ኣላ። ኣብ ጃፓን ኣብ ዝቃናዕ ዘሎ ዋዕላ መራሕቲ ኣባል ሃገራት ጉጅለ ሸውዓተ ዝሳተፍ ዘሎ ፕሬዚደንት ኣሜሪካ ጆ ባይደን፣ መሻርክቲ ሃገራት ነተን ነፈርቲ ንዩክሬን ክቕርባላ፣ ሃገሩ ኸኣ ኣብ ምስልጣን ኣብረርቲ እጃማ ከም ተበርክት እዩ ገሊጹ። ስጉምቲ ንኲናት ዩክሬን ዝኸፍአ ኣንፈት ዘትሕዝ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ንመብዛሕትኡ ካብቲ ሃገራት ምዕራብ ንዩክሬን ዝቐረበኦ ወተሃደራዊ ደገፍ ከም ዘዕነወቶ እትሕብር ሩስያ፣ እቲ ደገፍ ካብ ምንዋሕ ናይቲ ኲናትን ምግዳድ ንሱ ዘስዕቦ ክሳራን ሓሊፉ ዘምጽኦ ፋይዳ ከም ዘየልቦ እያ እትገልጽ። ኣብ ንጥፈታት ምግፋፍ ዓሳ ዝተዋፈረት ኣብ ሰለማዊ ውቅያኖስ እትንቀሳቐስ ዝነበረት መርከብ ቻይና ብምጥሓላ 39 ሰራሕተኛታታ ደሃዮም ጠፊኡ ከም ዘሎ ተገሊጹ። እታ 17 ቻይናውያን፣ 17 ኢንዶኔዥያውያን ከምኡውን ሓሙሽተ ፊሊፒናውያን ዝነበርዋ መርከብ ካብ ኬፕታውን ደቡብ ኣፍሪቃ ተበጊሳ ናብ ከተማ ቡዛን ደቡብ ኮርያ ኣብ ዝተምርሓሉ ዝነበረት እዋን ብ18 ግንቦት ነቲ ሓደጋ ከም ተቓልዐት እዩ ዝሕበር ዘሎ። ፕሬዚደንት ቻይና ሺ ጂንፒንግ ቅልጡፍን ዝተዋሃደን መስርሕ ምድሃን ህይወት ክካየድ ከዓ ትእዛዝ ኣመሓላሊፉሎም። ቻይና ብንጥፈታት ምግፋፍ ዓሳ መዓሙቕ ባሕሪ ኣብ ቀዳማይ ደረጃ ከም ትስራዕ እዩ ዝግለጽ። ኣብ ዞባ ኣልቤርታ ካናዳ ተኸሲቱ ዘሎ ኣስታት 100 ሓደጋታት ባርዕ መሮር ዘውርዶ ንዋታውን ኣከባብያውን ዕንወት ብምዝያዱ ምምሕዳር ናይቲ ዞባ ህጹጽ ናይ እዋን ሓደጋ ድንጋጋ ኣውጅ። ዓሰርተታት ካብቲ ልዕሊ 780,000 ሄክታር ዝሃሞኸ ባርዕ ካብ ቁጽጽር ወጻኢ ብምዃኑ ዝፈጥሮ ስግኣት ከም ዘይተቐንጠጠ እዩ ዝግለጽ ዘሎ። ነቲ ባርዕ ኣብ ትሕቲ ቁጽጽር ንምውዓል ካብ ካልኦት ዞባታትን ኣሜሪካን ዝመጹ ኣባላት ኣሃዱታት መጥፋእቲ ሓዊ ብነፈርቲ ሄሊኮፕተራትን መጥፋእቲ ሓዊ መካይንን ተደጊፎም ጽዑቕ ንጥፈታት የካይዱ ምህላዎም ከዓ ተሓቢሮም። እቲ ባርዕ ዘስዓቦ ዒግታ ትኪ ንሰፊሕ ክፋል ካናዳን ገለ ከባቢታት ኣሜሪካን ከም ዝዓብለኾ ዝጠቐሱ ጸብጻባት ብሰንኩ መስርሕ ምምሃርን ምስትምሃርን ተሰናኺሉ ከም ዘሎ ተገሊጹ። እቲ ባርዕ ብዝፈጠሮ ስግኣት ልዕሊ 30,000 ሰባት ናብ ውሑስ ቦታ ክጉዕዙ ተገዲዶም ከም ዘለዉ እዩ ዝሕበር ዘሎ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናዶ ንምዛሙ ቀንዲ ነጥብታት ክደግመልኩም። መራሕቲ ምስሪ፣ ታይላንድ፣ ፖርቱጋልን ስዑድያን በጋጣሚ በዓል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባ ዓንሰባ ዑደት ትገብር ዘላ ጽዋእ ህያብ ናጽነት ከተማ ከረን በጺሓ። ዓለማዊ መዓልቲ ቤተ መዘክር ኣብ ኤርትራ ተዘኪሩ። ኣውስትራልያ ኣገዳሲት ናይ ንግድን ቁጠባን መሻርክቲ ሃገሩ ምዃና መንግስቲ ቻይና ኣፍሊጡ። መንግስቲ ኣሜሪካ ኣብ ልዕሊ 300 ውልቀ ሰባትን ትካላትን ሩስያ ሓድሽ እገዳ ወሲኑ። ኣብ ዞባ ኣልቤርታ ካናዳ ተኸሲቱ ዘሎ ሓደጋታት ባርዕ መሮር ዘውርዶ ንዋታውን ኣከባብያውን ዕንወት ዛይዱ። እምበኣርከስ ክቡራትን ክቡራንን ተኸታተልትና፣ ንሎሚ ቀዳሚ 20 ግንቦት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብ ዝተዛዚሙ ኣሎ። ብሩኽ ምሸት።